ሃይ ምስግንቲ። ከመይ? ከመይ ኣለኺ? ጽቡቕ። ኩሉ ጽቡቕ ድዩ? እዋ። ምስግንቲ እየ፣ ደሓን ድዩ? ናበይ ዶ እዚ ኩሉ ጉያ? የሱስ ክርስቶስ መጺኡ ንዓና ይሞትና ማለት እዩ። እቲ ፍቕሩ ሰብ ብኡ ገይሩ ኣርእየና። ቤት። ሰላም። ኦ። እንታይ ደኣ ኣይሰማዕኩምን? ምስግንቲ ተቐቢላትና ኣቲና። ገለባ ክንትእክብ። ደሓን፣ ደሓን። ኣብዚኣ ክንርኢ ጸኒሕና። ከመይ፣ ከመይ፣ ደሓን ዶ? ኣማን፣ ደሓን ዶ? ከመይ ጥዕና? ደሓን ዶ? ከመይ፣ ከመይ? ዘይሰማዕና ደሓን ዶ? ምሽ? መን ከፊቱ ምስጋና? ምስጋና ከፊታ። ተወስድ መጽያሲ። ናይ ባኮ ናይ ኣማዞን? ባኮ ድዩ ገለ ፒክ ዝግበር ነይርዎ። መናብርትና ኮይኖም ኣለዉ። ኣማዞን ድዩ? ኣብ መዓልቲ ኣርባዕተ ሓሙሽተ ኣናመፁ። ኣማዞን ንኩሉ ኣቕሊሉሉ ኣሎ። ደሓን ዲኹም? እግዚኣብሔር ደሓን ዶ ኮንኩም? ወላ ዝሰማዕናኩም ነዚ ክንርኢ ኮይና እዚኣ ጽቡቕ ሳይ ዝበሃል ኣላሲ ንዓ እንዳሰማዕና ወላ በቃ ናይ ምስክርነት ናይ ወ። ናይ ኧረ ኾነ ኣለኹ። ናይ ቫንኩቨር ኢንተርቪው ዝገበሩ። ረኣይዋ ንሕና ከማን ጥፋእ እዮም። ደሓር። ደሓር ቀስ ኢልና ንሰምዓ ክንቅጽል ቀስ ኢልና ንሰምዓ ደሓር። ስምዕዋ፣ ጽቡቕ ትምህርቲ ኣለዋ። ብጣዕሚ። እዞም ኣማዞን ኣብዚ ገዛ ወላ ሓደ ክፍሊ ዶ ክንህቦም ምሳና ቅመጡ። ዳርጋ ኢሉ ይሓይሽ። ምስግንቲ እኮ እንዳጎየት ልባ ጠፊኡ በቃ ብድድ ብድድ ኣቢላ እንዳጎየት ከይዳ ትጽበ ነይራ መስለኒ። ሙሉእ መዓልቲ፣ ሙሉእ መዓልቲ ከምዚኣ በቃ እሳ እውን ላዕሊ ታሕቲ መወዳእ ሰረ ከምዚ ማይ ኣቐብሉኒ እያ ትብል ዘላ መስለኒ። ብዘይ ዕረፍቲ እዮም ዝመፁ። ኣብ ኩሉ እዮም። እሱ እንድዩ ኣቕሊሉሉ ነቲ ሰብሲ እቲ ኣማዞን ቀሊል ገይሩሉ እሱ በቃ ብዘይ ድሌትካ ከይተፈለጠካ ኢኻ ኦርደር ትገብር። ኣነ ክመልስ እሳተን ክገዛ ተኻኺርና ኣለና። ኣነ መልሶ ምስ መፀ። እዋ፣ ተመሊስካዮ እውን ሓደ እዚ እዋ፣ እንታይ ደኣ እሞ በዚሑ። ንክትመልሶ ኣቕሊሎሞ ከዓ ቀሊሉ ኩሉ። እዋ፣ ቀሊሉ። መልሶ ፀገም የብልካ። እቲ ሪተርን ብጣዕሚ ቀሊሉ፣ ቀሊሉ። ኣብ ዝኾነ ስቶር ኬድካ ትምልሶ ገለ መለታት ሲ ደሓን ቀሊሉ ንሰብ፣ ሰብ ድማ ኣይግድን እዩ። ይኣኽለኒ ኣይብልን እዩ። እሞ ማይ ገለ ክንብለኩም እምበር። እዋ፣ ኣነ ማይ ምደለ። ሻሂ ገብረ ከለኹ ኸ። እውን ሰላም ኣይትሰከፍን። ማይ ሕሸና ደሓን፣ ማይ ኖ፣ ኖ፣ ኖ። ሰቲ እንዲና ንባዕልና ሻሂ ደኣ። እቲ ሻሂ ባዕሉ ማይ ዋ፣ ሻሂ ሒዝካ ይጥዑም። ደሓን ጓል ግበር ሰላም ኢና። እቲ ሻሂ ባዕሉ ማይ ሻሂ። ሕራይ በሊ፣ ደሓን። ሻሂ ሒዝካ ደሓን። እ? ሻሂ ሒዝካ ደሓን። ገዲፍናዮ በቃ ኸይዳ። ነጸብቐልካ እዮም ዝበሃሉ። ያ። እምበር ናብራ ኸ? ናብራ ደሓን። ስራሕ ኩሉ ደሓን? ደሓን፣ እግዚኣብሔር ይመስገን። ከመይ ኣለኹም ንስኹም? ኣምላኽ ይመስገን ግርም። እግዚኣብሔር ይመስገን። ስራሕ። ተጣፊና። ደሓን። ተጣፊና? እንዳናፈቕናኩም። ኣብ ሓደ ዓድና ኸኣ ዝበሃል ኣሎ። እሱ እንድዩ። ምስጋና? ናበይ ደኣ ኢኺ? ድውጽእ ኣለኒ። ማሕስቶ ይወጽእ ኣሎ ሎማዓንቲ ሰሙን ሰን ክኸይድ እየ። ናበይ ክትከዲ ደኣ? ምሻ ከይድኒ ሎማዓንቲ ገዚኣ ክምስል? እወ፣ ግን እቲ መደብ ተቐይሩ። ሕጂ ሎማዓንቲ ክወጻ ደልየን ጸዊዕና ንኸይድ ኣለኹ። መን እየን እዚአን ክወጻ ደልየን? ዶንት ወሪ፣ መሓዙተይ፣ መሓዙተይ። ሎማዓንቲ ገዛ ኢኺ ምስ እንዲኺ ኢልክን፣ እንታይ ሕጂ እወ፣ ተቐይሩ ከምኡ እዩ ነይሩ። እወ፣ ተቐይሩ። ቀስ በሊ፣ ቀስ በሊ። ወ፣ እንታይ ቀስ በሊ? ገዛና እንድዩ። ኩሉ ግዜ ሰብ ዝበሎ ጥራሕ ዲኺ ትሓስቢ? እሞ ኣነ እንታይ ይብል ኣለኹ? ጥራይ ስደድኒ እሞ ክዛረብ ተዘይደሊኺ። ናበይ ክሰደኪ? ናበይ ክሰደኪ? ምስ ሄቨን እየ። ምሽ ኩሉ ግዜ ምስ ሄቨን ተኮይኑ ሕራይ፣ ምስ ካልእ ሰብ ግን ኣየፍቅደልክን እየ ትብሊ ኣለኺ። እወ፣ ግን ኣነ ዝወላ ምስ ሄቨን ምሸት፣ ምሸት፣ ምሸት ምሸት ኣይኮነን፣ ጌና እንድዩ ደሎ። ሰዓት ክንደይ ክትመጺ ኢኺ? ዋ፣ ኣብዚ ወደእናዮ። ኣነ እኮ ዓባይ ኮይነ ደለኹ ሕጂ። ቆልዓ በጃኺ በብስመ ኣብ በሊ፣ ቀስ ኢልኪ ተዛረቢ። ቀስ እሞ በሊ። ዋ፣ ንኻልኦት ትገብርሉ ከማን ኣይሓተኩምን እየ። ንኻልኦት፣ ኣዴታቶም ኣይግድሰንን እዩ። ሕጂ ንዓኽስ ዝሓተኪ ዘለኹ ከመይ ጌርኪ መደብ ቀይርኪ፣ ምስ መን ኢኺ፣ ናበይ ኢኺ ትኸዲ? እነግረኪ ኣለኹ፣ ምስ ሄቨን እየ ክኸይድ። ንኣብኡ ምስ በጻሕና ኸኣ ከምኡ ክነግረኪ ተደሊኺ። እንታይ ክትርእዩኒ ዲኹም ደሊኹም? ናብ ዝኸድክዎ። ሕጂ ሰዓት ክንደይ ክትመጺ ኢኺ? ኣብዚ ወዲኣናዮ ሕጂ ከይድ ኣለኹ፣ 2-3 ሰዓት ንጸንሕ ንኸውን ኢና። ቆልዓ ሲ ክተዛረብ፣ በጃኺ፣ ኣብዚ ሰብ ከይተስምዐልና። ዋ፣ ይስምዑ፣ እንታይ ክገብሩኒ እዮም? ባዕሎም እንድዮም መጺኦም። ስቕ በሊ። በቃ፣ ኣነ እሞ መጺና እንታይ ኣለና ይፈልጥ? መስለኪ ሕጂ? ኖ፣ ኖ፣ ኣለኒ። መኪና ድወስድኒ ኣለኒ። ሄቨን መጺኣ ክትወስደኒ እያ። ሕጂ ከማን ደንጉየ እየ ዘለኹ። ትሕዝኒ ኢኺ ኣበይ ኣላ ዘለኺ። እሞ ደው ኢላትልኪ? ትመጽእ እያ፣ እወ፣ ቴሌፎነይ ክወስድ እንድየ መጺአ። በቃ፣ ምስ መጻኹ ሽዑ ቴክስት ገብረልኪ እየ። ባባ፣ ሓንሳብ ክዛረበካ ደልየ። ናብዚ ብምጻእ። ሓንሳብ ክዛረበካ፣ ቀልጢፈ እየ። ደሓን ዲኺ? ያ፣ ያ፣ ንእሽተይ እያ፣ ንእሽተይ እያ። ድኽየት ከማን ኣለኒ። ሓንሳብ ክዛረበካ ደልየ። ባባ፣ ንእሽተይ ሰልዲ ደልየ፣ ተወዲእኒ ሲ ክትህበኒ፣ ቆጸራ ኣለኒ። ሕጂ ኸኣ ሰልዲ? እወ፣ መዓስ ዲኻ ሂብካኒ? ትማሊ። ክንደይ ገይሩ? ያ፣ ትማሊ እኮ እሞ ውሕድ ኢኻ ሂብካኒ። ትማሊ ኣነ እንታይ ክገብሮ? ያ፣ እሞ ትማሊ ተወዲእኒ። 200 ሒዝኪ ትማሊ። ዋ፣ 200 እሞ ክንደይ ደየ ተጠቂመሉ እኮ እየ። ሎማዓንቲ ከማን ደውጽእ ኣይመስለንን እዩ፣ ጥራይ ክህልወና ኣብ ቦርሳይ ግን ካብ ጥርሐይ ድኸይድ ኢለ እየ ድሓተካ ዘለኹ። ኣቲ ምስካና ጓለይ፣ ወዲእክዮ ኩሉ ሰልዲ ወሲድክዮ። ዋ፣ እንታይ ወዲኤ? ወላ ሓንቲ ከማን ኣይሓተትኩን። መኪና ኣይሓተትኩ፣ ገዛ ኣፓርትመንት ክትገዝኡለይ ኣይሓተትኩ። ናይ ካልኦት መሓዙተይ እኮ ክንደይ እዮም ዝገብሩሎም። ሕራይ፣ እሶም ከም ድላዮም ይንበሩ፣ ንሕና ከም ድላይና፣ ከም ድላይና፣ ዋ፣ ንዓይ እኮ ከምቲ ናትና ኢና ንነብር ንሕና። እወ፣ ከም ናትኩም፣ ንዓኹም ጥዒሙኩም እዩ ዘሎ። ኣነ ጥራሕ እየ ማለት እዩ፣ ምሽ? እዚኣ ንእሽተይ መውጽኢ ሃበኒ ተበልኩኻስ ክንድዚ? እትገዝእዮ፣ እተጥፍዮ ዘሎ ገንዘብ ትርእዮ ዲኺ? ዘድልየኒ እኮ እየ እሞ ድገዝእ ዘለኹ። ባዕልኹም ስለ ዘይትገብሩለይ ኣነ እገብሮ ኣለኹ። ስራሕ የለን፣ ትምህርቲ የለን። እሞ ሕጂ የድልየኒ ኣሎ። ድውጽእ ኣለኒ፣ ደንጉየዮም እየ ዘለኹ። ኣነ ከማን ኣይዝውርን እየ። ክዝውር ኣይክእልን እየ፣ መኪና የብለይን። ነዴኺ ክዛረብክያ ዲኺ? እወ፣ ደሓን እየ፣ በቃ ምስኣት ከይድና ኢና፣ ተወዲና ኢና። ምስ መን ትኸዲ? ምስ ሄቨን ክትመጽእ እያ ክትወስደኒ መኪና ገይራ፣ መኪና ስለ ዘይብለይ። ኣበይ ኣላ? ክትመጽእ እያ፣ ትሕት ኢልኪ ጽንሕኒ ኢላትኒ። እንታይ ኮይና መጺኣ ትወስደኪ? ክቐርበላ። ንሳ ሕዳ ማኪና ዝወ ኮይናስ ትምጻእ፣ ትኳሕኳሕ? ክትመጽእ እያ እሞ ትሕት ኢላ ክትጽበየኒ እያ። ንምንታይ ንስኺ ወክ ትገብሪ? ዋ፣ ተደንጉየኒ ኣለኻ፣ ደሓን እየ። እንታይ ደኣ ክገብር? መኪና የብለይን። እሳ እንድያ ዘዋሪት፣ ምጽእ ትሕት ኢልኪ ጽንሕኒ ኢላትኒ። እወ፣ እንዴት ትመጽእ እሞ ኣብዚ? ኣታ ባባ፣ ሃበና እንዶ ትሰልዲ፣ ፕሊዝ። ክኸይድ ኣለኒ፣ ማራ እየ ደንጉየ ዘለኹ። ምስ ጓና ጓለይ፣ ወላ ሓንቲ ኣይትሰምዕናን ኢኺ ዘለኺ። እሞ ደንጉየ ዘለኹ፣ ካልእ ግዜ ንዛረባሉ። ሕጂ ግን ቆጸራ ኣለኒ፣ በጃኻ ሃበኒ። ሰዓት ከማን ከይዱ እዩ ዘሎ። ብዛዕባ ገንዘብ ሓሳብ የብልኪ፣ ሸርፊ ኸኣ የብለይ፣ ወላ ሓንቲ ሽርፊ በቃ ደሓን እየ፣ ኣነ ሽርፍ ከምጸልካ እየ። ተጠቂመ ከምጸልካ እየ። ኣታ ባባ ግደፈና። ከምጽእ እየ፣ ማለት ምስጋና ከምጽእ እየ። ጓለይ። ኣይጥቀመሉን እየ። ሓላፍነታዊ ትኾኒ ኣለኪ። እዋ፣ ብሓላፍነት እየ ዝጥቀም ዘለኹ። መኪና ግዝኡለይ ኣይበልኩ፣ ካልእ ሜላታት ብራንድ ዘለዎ ክዳውንቲ ግዝኡለይ ኣይበልኩኹምን። እዚ ንመዋጽእ ንሻሂ መስተ እየ ዝሓትት ዘለኹ። Thank you። ኣቱም ምሁራት፣ ደሓን ዲኹም? ምስ ኩሉ ዓውዓው ምስ ምስጋና? ኦ፣ ደሓን እዩ። ናይ ነገር ጉብዝና፣ ቆልዓ ኣለኩም፣ ጎቢዘ፣ ጎቢዘ እናበለት ኣኺለ፣ ኣኺለ እዩ። ጉብዝና ካልእ እዩ። ከምዚ ጌራ ትምልሰልኩም? እዋ፣ ቅድምሲ እዋ። ነዲያሲ ከምዚ ጌራ ትመላለሳሲ፣ እዚስ ጌጋ፣ እዋ። ወይ እንድዒ፣ ተጋይሽኩም ኢኹም እምበር መስለኒ፣ I don't know፣ ናይ፣ እንድዒ፣ ኣነስ ወላ ሓንቲ ዝበሃል ኣይረኣኹን፣ ከምዚ ስማዕ እንዶ፣ ሽፍንፍን ኣይተብሎ። ዝሰማዕናዮ ነገር ኮይና እንደገናልካ ዘለና። ዝሸፋፈን ነገር ኣይኮነን። ወለዲ እኮ ንስኹም ኢኹም። እንታ ማኑ ናይ ነገር ንእስነት እዩ እንድዒ፣ ዋ። ኩሉ መንእሰይ ብኸምኡ እዩ ዝሓልፍ፣ ማለትሲ። እሞ ጽቡቕ ማለት ኣይኮነን እኮ። ብድሓለፈ ይሕለፍ። ግንሲ ትሓልፎ ከለኻ እቲ ንእስነት ዘሎ እዩ ማለት እየ። ዋ፣ እዚኣ ትኽክል ኣይኮነትን። ክዕረ ዘለዎ ክዕረ ኣለዎ። ሱቕ ኢልካ ምርኣዩሲ ጽቡቕ ኣይኮነን፣ እንዳገደደ እዩ ዝኸይድ እሞ ሱቕ ምባል እዩ ሽግር እኮ። ኣይኮነን፣ ኣይኸውንን፣ ኣይኮነን ድብል ዘለኹ። መንእሰይ በበዕድሚኡ ድሓልፎ ኣሎ እንድዩ፣ ግን ከምዚ ተቐቢልካዮ ሱቕ ምባል ግን ጌጋ። መንእሰይ እውን ቆልዑት ኢልካ ሱቕ ኢሉ ሱቕ ምባል፣ ዋ። ስማ፣ ትምሃር ኣላ ድያ? ትምህርቲ ሲ እዛ ሰሚስተር ክዓርፍ ኢላ፣ ኣይትኸይድን ኣላ ትምህርቲ ሕጂ ሲ። ሓደ ሰሚስተር እዩ? ዋ፣ ሰለስተ ኮይኑ ኣሎ ሕጂ፣ ሳልሳይ እዩ። እዋ። ስማዕ እንዶ። ስራሕ ትሰርሕ ድያ? ሰለስተ ኮይኑ። ኣሕዋት ኢና እኮ። እቲ ነገር ኣይትሸፋፍኖ። ንሕና ደይፈታሕናዮ መን ፈትሖ እዩ? ምሽፋን ኣይኮነን እኮ፣ ሓደ ሰሚስተር ኢልካ፣ ሰለስተ ሰሚስተር፣ ኣይትሸፋፍኖ እንዶ። ከመይ ኢልካ ክፍታሕ ደሊኻ ኢላ እሞ እዚ? ኦኬ፣ ትምህርትስ ወሰደት ዕረፍቲ ገለ ስራሕ ትሰርሕ ድያ? ኣበይ ክንረኽቦ ጓለይ? ስራሕ ወላ ትሰርሕን እያ። እዋ፣ እሞ እንታይ ትገብር? ኮፍ ኢላ ትውዕል? በቃ። እሞ ስኹል ኣማዞን ትእዝዝ ብገንዘብኩም። በቃ። እዋ፣ ርኢናዮ እንዲና። ኣማዞን ገዲፍካ ዝዛረብ ናብሱ ሲ እቲ ስራሕ እንተኾነ ሓደ እዋን ክጅምር ኢላ፣ እንታይ እሞ ክጅምር ኢላ ሓደ እዋን ቁሩብ ተበጊሳ ነይራ። ድሓር ሓንቲ ሕማቕ መሓዛ ረኺባ። በቃ ብኣቢላ ሶል ኣትያታ። ድዒ ንሕና ከዓ ገና ድዒ ኣብ ስራሕ ብዙሕ ኣየብልናዮን። ክነግረካ እሞ ኣይትሰርሕ፣ ኣይትመሃር። እሱ ግደፎ። ስጋዕ መዓስ ኢኻ ከምዚ ዝዳልካ ስጋዕ መዓስ? ሰለስተ ሰሚስተር ኢልካ ኣለኻ። ጽባሕ 3 ዓመት ክኾን እዩ። መጨረሹ እንታይ እዩ? ኣነ ውሲ ምስኡ ኣለኹ። ናይ ብሓቂ ሓቂ እኮ እዩ። ግዜስ ይኸይድ ኣሎ፣ ዕድመ ይኸይድ ኣሎ። እሳ እንታይ ትገብር ኣላ? ኣይትጠቕምዋን ኢኹም ዘለኹም። መፍትሕስ እንታይ ይገበር? እንታይ ኢና እሞ ጌርና ክንፈትሖ? እንታይ መፍትሒ ኢና ክንረክብ? ካባኻትኩም እቲ መፍትሒ መጀመርያ ድመጽእ ናይ ክልቴኹም ሓደ ምዃን እዩ። ክልቴኹም ሓደ ከይኮንኩም ንዓ ክትእርምዋ በፍጹም ኣይትኽእሉን ኢኹም። ክልቴና ደኣ ክንሰርሕ ንደልያ። ክትሰርሕ ንደልያ ኢና ክልቴና። እዎ፣ ምድላይ ጥራይ ኣይኮነን። ብሓደ ልቢ ኮይንካ፣ ሓሳብካ ኣርኒብካ፣ ተዘራሪብኩም፣ ተሰማሚዕኩም፣ ሽዑ ናብኣ ተምጽዎ። መጀመርያ ግን ካባኹም እዩ ዝጅምር። ኦይ፣ እዚኣሲ ክልቴኹም ትሽል ከም ዘሎ ፈሊጥኩም ኣለኹም። ሓቂ ክንዛረብ ሕጂ ካብ ኣምጻኹማስ ኣነሲ፣ ክንደይ ሻዕ እሞ ደኣ ክዕበጥ። ክንዛረብ በዛ ሓሳብ እዚኣ ክንዛረብ ኢልናስ ክንደይ ሻዕ ይፈቲነዮ። ይቕሬታ ግበሩለይ፣ ንዓይ ካብ ልበይ ዝነበረ እንዲ ኮይኑ። ከባድ እያ ንዓይ። ወላ ክነግሮ ኢለ ገለ ንግበር ክብሎ ኢለ ክፍትን ከለኹ ሲ ንዓይ ተመሊሱ ንዓይ እዩ ዝቋየቐኒ። ብጣዕሚ እዩ ዝሓርቕ። ስምዒቱ ክቆጻጸር ኣይክእል። ይቕሬታ። ኣነ ግን እንኳዕ ከማን መጻኹም፣ እንኳዕ ተዛረብኩምን ኣሕዋተይ። በቃ ምሻሎ ሕጂ ሲ ንዓይ ኢልኩም ኢኹም መጺኹም ኢለ እየ ዝሓስብ ዘለኹ። እዛ ርእሲ እዚኣ ከምዚኣ ክብሎ ከለኹ በዛ ቆልዓ ዝመጸስ እንታይ እሞ ክብል እየ? ሕጂ ርኢኹሞ ኣንተ ወይ ምሽ? እዚ ኩሉ ዝመጽእ ገንዘብ፣ እዚ ኩሉ ዝመጽእ ናይ ኣማዞን ገለ ይኸፍሎ። ክወጽእ ደልየ ሃበኒ ትብሎ ይህባ። እሞ ገለ ንግበር ተበልክዎ ኣነ ናባይ ይመጽእ። እቲ ባእሲ ምስኣ ገዲፉ፣ ምስቲ ነገር ገዲፉ ምሳይ። ጸሊኤዮ ኣነ ኸኣ እቲ 10 ሻዕ ምሳይ ባእሲ ምዃኑ። እሞ ሕራይ፣ እሞ ሰልዲ ስኢነ ኢላ ደኣ እሞ ደኣ ኣብ ፈቖዳ ከርተት እንተበለት እሞ ናብ ዝእቶን ዘይኣቶን እንታይ ደኣ ሓሽ ደሙላ? ምስ ሰኣነት ኮፍ ምበለት ገዝኣ ትኸውን። ሓዲኡስ ንፍትን እንታይ ደኣ እሞ ክንገብር? እንታይ ከይትከውን ኢልካ ኢኻ ትፈርሕ? ንምንታይ ኢኻ ትፈርሕ? እንታይ ፍርሕኻ? እንታይ? ዋይ? እዋ። ዝበለቶ ዝኣዘዘቶ ኩሉ ዝኾነላ እንድሕር ኮይኑሲ ጽቡቕ ኣላ እኮ፣ እሳ እኮ ጽቡቕ እያ ደላ። እስኻ ግን ንምንታይ ትፈርሕ? ነቲ ገንዘብ ኣጺርካ ኣይተምጽኦን ኢኻ፣ ደኺምካ ድምጻኻዮ፣ ገንዘብካ፣ ግዜኻ እንደገና ንዓ እውን ኣይትጠቕማን ደለኻ። ንምንታይ ኢኻ ትፈርሕ እሞ? እንታይ ከይመጽእ? ኖ፣ ኖ፣ ግደፎ፣ ኖ፣ እቲ ገንዘብ ዋላ ሃልዩ ነትርፈካ። ንዓ ኣይጠቕማን ኢኻ ዘለኻ። ዘይትረብሕ ኢኻ ትገብራ ዘለኻ። ስራሕ ኣይትፈልጥ፣ ትምህርቲ ይፈልጥ። ንሕና ምስኦም ኩሉ ግዜ ኣይንነብርን ኢና። ከየድቲ ኢና። እንታይ ምሂርካዮም ትኸይድ ኣለኻ? እንታይ ገዲፍካሎም ትኸይድ ኣለኻ? ክጻወሩ ድማ ኣለዎም። ኖ ክፈልጡስ ግድን እዩ። ምንም ኣብ ህይወትሲ ኩሉ ነገር ድልዱል ሜዳ ኣይኮነን። ኖ ክፈልጡ፣ ኣደይ ምዃን፣ ምጽዓር ገለ ተጻዋርነትሲ ንሕና ኢና ንምህሮም። ድደለይዎ የስ፣ ኦኬ፣ ገለ እንድሕር ኮይኑ ላይፍ ኩሉ ከምኡ እዩ ድመስሎም፣ ህይወት ዘበለ ኩሉ። ሽዑ ምንም ነገር፣ ኤኒ ቻሌንጅ ዝኾነ ኣብ ህይወቶም ዝገጥሞም ነገርሲ ክወጽዎ ወይ ክጻወርዎ ኣይጽዕሩን እዮም። በቃ ቀልጢፎም ዲፕረስ ይኾኑ፣ ቀልጢፎም ገለ ኮኑ። በቃ ደቅናሲ ንሕና ዝሓለፍናዮ ፍርቀ ርብዓ ከማን ኣይሓልፍዎን። ግን ስለ ዘየልመድናዮም፣ ካብ ንእሽቶም ኖ ስለ ዘይበሃሉ፣ ኣብዚ ምስ በጽሑ ግን ቱ ሌት ይኸውን። እሳ እንደ ተፍርሓኒ ዘላ ኣነ ሕጂ ንሕናሲ ካብኦምሲ ንጽበዮ ነገር የብልናን። ሕጂ ኣነ ነዛ ጓለይሲ ሰብ ኮይና ክሪኣ ጥራሕ እየ ዝደሊ ዘለኹ። ነብሳ ክኢላ ጽባሕ ንግሆ ንሕና የለናን ምስኣ። እንታይ ትኹን? እሳ እያ ዘላታ ፍርሒ። ኣነ ኸኣ ካብኦም ንጽበዮ ከምቲ ናይ ቀደም ናይ ዓድና እኳ ዘይኮነ ጎቢዞም ከብርዩኒ ዝበሃል እኳ ዘየለ። ነታ ነብሳ ክትኮነለይሲ እንታይ እየ ክገብር? እንታይ ኢና ክንገብር? በጃኹም ኣሕዋተይ እዚኣ በቃ ከበልዓልኩማ ሎም መዓልትስ ገለስ ክንገብር ኣለና። እንታይ መፈለጥናልኩም ኢኹም? ኣንታ ከምታ ትፈልጥዋ እኮ ጽቡቅ ጌርና ኣዕቢናያ። ንፍዕቲ ጥዕይቲ ቆልዓ እኮ እያ። ሕጂ ሓንቲ መሓዛ ዘይጥዕይቲ ረኺባ ልክም ኣቢላታ በቃ ዘይጠባያ ዘይጠባያ ጀሚራ ሽዑ። ኩላትና ወለዲ ሲ ካልኦት ንደቅና የበላሽዎም እምበር ደቀይሲ ንካልኦት ከበላሹ ወደይ ክትጋገ ጓለይ ክትጋገ ወይ ንካልኦት ክትልክም ከም ትኽእል ሲ ማንም ወላዲ ሲ እናፈለጠ ከሎ ከማን ሲ ማንም ወላዲ እዩ ደይብል። ኣይገርመክን? ኩላትና ኢና ከምኡ ንገብር፣ ግን ኣይንጠቕሞምን ኢና። ወላ ካብ ንኣሽቶም ከሎ ቆልዑት ከለዉ መፃወቲ መንጢላ እታ ጓልኪ መንጢ ስለዚ ከምኡ እንዳተባሃሉ ስለ ዝዓብዩሱ ምስ ጎበዞም ኣደይሲ ነዚስ ኣይተኣምንን እያ፣ ከምዚ ክገብር ከም ዝኽእል ሲ ኣይተኣምንን እያ ኢሎም ልቦም ምሉእ ኮይኖም ኩሉ ድግበር ድገብሩ። ስለዚ ወደይ ይጋገዱ ወይ ጓለይ ከምዚ ትገብር ዳ ኢልካ ንደቅና ንክንፈትሽ እምበር ንወዲ ክስቶ ንጓል ክስቶ ተበላሻ ገለ ኢልና ሲ ንደቅና ሲ ፍጹም ኣይንጠቕሞምን ኢና። እዛ ዝብላ ዘሎ ቆልዓ እኳ ሕጂ ደሓን ጠፊኣትልና ኣላ፣ ሰሚዐያ ኣይፈልጥን እየ ኣነ። ሓንቲ ቆልዓ እያ ትፍተወኒ ዘላ እዛ ሄቨን። ሕጂ ከማን ምስኣ ኢላትኒ ኢለ እየ ሰዲደያ። ሄቨን መን? ሄቨን ጓል መን? ሄቨን ሃብቶም ትፈልጥያ ዲኺ? ትፈልጥያ እንዲኺ? እዋይ እታ ቆልዓ እቲኣ። እዋ። ጠባያ፣ ንመን ኢኺ ትሕትናኣ። ትብሊ? ሄቨን ሃብቶም? እዋ። ጓል ሃብቶም? እዋ ጓል ሃብቶም። ርኢኽያ ኣለኺ ዲኺ? ትሕትናኣ፣ እዝዝቲ ቆልዓ። ሰብ ሰላም ክትብል፣ ስነ ስርዓት ዘለዋ፣ ዓበይቲ ተኽብር፣ ዝበልካያ ትእዘዝ። እዋ ኣነ እታ ቆልዓ እቲኣ ክፈትዋ። ምስኣ ኸኣ፣ ምስኣ ተኾይና፣ ምስኣ ጥራሕ እያ ትኸይድ ዘላ። ኣነ ጽቡቕ ገይረ እየ ዝፈልጣ። ናይ ብሓቂ ብዛዕባ ክፉእ ገለ ክሓሚ ከይኮንኩሲ። ዋ፣ ንሄቨን ደኣ እንታይ ትፈልጥላ? ሕማቕ ትፈልጥላ ደኣ ከምኡ። ገይረ ፐርሰናሊ ብጽቡቕ ገይረ ዝፈልጦ ጉዳይ ኣሎ። ናይ ብሓቂ እታ እዛ ጓልሲ ሄቨን ጓል ሃብቶም? እወ። ካልእ ሰብ ከይትኸውን። ኣይኮነን፣ ጓል ሃብቶም እንድያ ፈልጣ እንድየ። ምስ ርኢኽያ ኣለኺ ዲኺ? ንኹሉ ሰብ ክትሕግዝ፣ እወ። ክትለኣኽ ገለ መለ ርኢኽያ ኣለኺ ዲኺ? እሱ ደኣ እቲ ንሪኦ ንደሊ እንዲና ንሪኦ፣ ግን ዘይትፈልጥዮ ብዙሕ ነገር ኣሎ። እንታይ ትፈልጥላ ንሄቨን ደኣ? ውይ፣ ብዙሕ ፈልጠላ ደሓን እታ ቆልዓሲ ብዙሕ ነገር እንድፈልጦ፣ ኣጸቢቐ ድፈልጦ ብዙሕ ጉዳያት ኣሎ እሞ፣ እንድዒ ምስ ጓልክስ እንድዒ። እንታይ ኢኺ ትብሊ ዘለኺ? ንስኺ ትኽእሊ ኣነ እዚ ክኣምኖ ኣይክእልን እየ። እወ፣ ሓቀይ፣ ናይ ብሓቂ ክሕስወኪ ከይኮንኩን፣ ግን ንደቅና ምምካር እዩ። ብዛዕባኦት ንምንታይ ከምኡ ገይራ ገለ ክፈርድ ኣይኮንኩን፣ ግን ናትኪ ግደ ግን ንጓልኪ ምምካር። ከመይ ኢልካ መሓዙት ትመርጽ፣ እንታይ ኢኻ ኣብ መሓዙት ትርኢ፣ ከም ቃል ኣምላኽ ጌርካሲ ምምካር እዩ እምበር፣ ሕጂ ምስጋና ዓባይ ጓል ኮይና ኣላ፣ ምስ ክስቶ ኪዳ ኣይትኸዲ ክትብልያ ከቢድ እንድዩ፣ ግን ምምካሩ ግን ኣነስ ምስ ሄቨን ከይደ ጥራሕ እየ ድብላ። ናይ ዘይትፈልጥዮ ብዙሕ ነገር ኣሎ። ኖ፣ ኖ፣ እዛ ትብለኪ ዘላ ሓቂ እዩ። እታ ቆልዓ ሰላሕቲ ሕማም እያ። ከምዚ ትመስለኪ ኣይኮነትን፣ ከምዚ ትርኢታ ኣይኮነትን። ንሕና ብርግጽ ንፈልጦ ነገር ስለ ዘለና እዩ ከምኡ ንብለኪ ዘለና። እወ፣ ሕጂ እቲ ከምዛ ዝበለትኪ፣ እቲ ዓርኪ ምምራጽ ናታቶም ጉዳይ እንድዩ፣ ምምካር ግን ናህና ጉዳይ እዩ። እንታይ ዓይነት መሓዛ ክሕዙ ከም ዘለዎም ኮፍ ኣቢልኪ ንሕተትያ ብዛዕባ። ድሕሪ ሓቂ ክዛረበኪ ክኢላ ክትነግረኪ እያ። እዋይ። መቸም፣ ጽቡቕ ነገሩ ምስጋና ጓለይ ካብዛ ኩላ ነገር ደሓን እያ፣ እታ ዋዒ ጥራሕ እያ ዘላታ። ውዕይቲ ኮይና እያ እምበር፣ ኣብ ገለይ ትኣቱ፣ ገለይ ትትንክፍ፣ ገለይ ትፍትን፣ ደሓን እያ። ዝገለ መለ ካልእ መንእሰያት ዝሽገሩሉ ስለ ዘይብላ፣ ብኡ እየ ዝቐስን ቁሩብ። እታ ሄቨን ከኣ ሕጂ ከምዚ ኢልኩማ። ሓቁ እንድዩ፣ ከምቲ ዝበሎ ናይ ብሓቂ፣ ገና ንገና ደሓን እያ ገለ ኢልካ በጥ ኢልካ ካብ ምድቃስ እንተትጠራጠር ይሓይሽ ምበልኩ። ተጠራጢርካስ ትጠቕሞ እምበር ኣይትጎድኦን። ግን ልክዕ ምንም ከም ዘየለ ኣሚንካ ኮፍ ምባልሲ ምንም ጥቕሚ የብሉን ናይ ብሓቂ። እንተ ተጠራጢርካ ግን ትፍትኖ ትፍትን፣ እቲ ዝግበር ኩሉ። ጽባሕ ንግሆ ካብ ትጠዓስ፣ ሕጂ ተጠራጢረ ድፍትኖ ድገብሮ ነገር ክገብር ምሓሸኒ ንብል ኣነ። እንደገና ኣብ ገዛኺ ኮለኻ እንዳተቐመጡ፣ እንዳበልዑ፣ ድላዮም እንዳገበሩ፣ እንዳተኸደኑ፣ ኩሉሲ እቲ ትሕቲ ገዛ ደሎ ናታትኩም ሕጊ ክኽተሉሲ ናይ ግድን እዩ። ምንም ኣማራጺ የለን። ኣብዚ ኮፍ ኢልናስ ንፈርደኩም ኣይኮንናን ዘለና። ኩሉ ነገር ኣባኻ ክመጽእ ከሎሲ እንታይ ከም ትገብር ትፈልጦ ነገር ከማን እዩ ግር ድብለካ። ከቢድ እዩ፣ ግን ንእግዚኣብሔር ዝሰኣኖ ነገር የለን። እቲ ነምልኾ ኣምላኽሲ ልዕሊ ኩሉ እዩ። ልዕሊ ኩሉ እዩ። ንዑ ድጨንቆ ሓደ ነገር የለን። ብዛዕባ ውላድና ድዩ፣ ሓዳርና፣ ጥዕናና፣ ኩሉ መጀመርያ ንዑ ፈሊጥናሲ ኣብ እግሩ በቃ ብሓንሳብ ኮንኩም ጸልዩ። ኣይትጽልዩ ማለት ኣይኮነን፣ ግን ነዚ ነገርሲ እንታይ ንግበር በልዎ ንእግዚኣብሔር። መገዲ ኣለዎ። በየን ገይሩ፣ ብመን ገይሩ፣ ብምንታይ ኩነታት ገይሩ ንምስጋና ከም ዝበጽሓ እሱ ይፈልጥ እዩ። ንስኻትኩም በዚ ክትጥምቱ፣ እግዚኣብሔር ግን በቲ ናቱ መገዲ ገይሩ ንልባ፣ ንኣእምሮዋ፣ ንኹሉ ክዛረብ ዝኽእል ኣምላኽ እዩ። በዚ ክትጅምሩ ትኽእሉ ኢኹም። መልኣኽቲ ይኾኑን፣ ሰባት እዮም። ስጋ ዝለበሱ ሰባት እዮም። ምናዳ ኣብዚ ንነብረሉ ዓዲ ሲ ብዙሕ ቻሌንጅታት፣ ብዙሕ ነገር እዩ ዝሓልፉ። ደይንፈልጦ፣ ደይንርዳኣሎም ብዙሕ ነገር ኣሎ። እግዚኣብሔር ግን በቲ መገዶም፣ በቲ ናቱ መገዲ ገይሩ፣ በቲ ንሳቶም ዝርድኦም መገዲ ሲ ይበጽሖም እዩ። ሓደሽቲ መሓዙት ድዩ ክህብ፣ ብቃሉ ድዩ፣ ብመዝሙር ድዩ፣ በቲ ዘይትጸበይዎ ሰብ ድዩ፣ ብኾነ መገዲ ገይሩ ሲ ንልቢ ሰብ ሲ ይትንክፍ እዩ፣ ይልውጡ ድማ። ቅድሚ ሕጂ እውን ርኢና ኢና። ምስጋና ኣይኮነትን ናይ መጀመርያ መንእሰይ በዚ ትሓልፍ ደላ። ብዙሓት ብብዙሕ ነገር ሓሊፎም እዮም። እግዚኣብሔር ግን ታሪክ ክልውጥ ብኦም ተጠቂሙስ ንኻልእ ክተርፉ ከማን ክንደይ ምስክርነት ሰሚዕና ኣለና። ካብ ክንደይ ነገር ኣውፂኡ ጎይታ ክጥቀመሎም ዓቢ ነገር ርኢና ኢና ናይ ብሓቂ። እግዚኣብሔር ድማ ዓላማ ኣለዎ ብምስጋና ብኩሉ፣ በቲ ንሓልፎ ኩሉ። ጥራይ ንስኻትኩም ሓደ ኮይንኩም እንታይ ንግበር ዝብል ነገር ግን እዚ ፕላን ምግባር ድማ ጽቡቕ እዩ። ጸሊና ኢልና ዓይንና ከፊትና እቲ ዝግበር ጌርና እንዳሰራሕና ገለ ንገብሮስ ነገር ኣለና እሞ ግዴናስ እንታይ እዩ ኢልካ ምሕሳብ እውን ጽቡቕ እዩ። ንእሽቶይ ነገር ምጅማር ምሽ? ኣኪ፣ ከምዚ ኩሉ ዝበለቶ ኩሉ ጽቡቕ እንድያ ዘላ። መጀመርያ ግን ትገብሮ ንስኻትኩም ልክዕ ክትሰማምዑ ኢኹም፣ እቲ ፕላን ማለት እዩ። እንታይ ክግበር ከም ዘለዎ። ፓርታይም ስራሕ ድያ ክትጅምር? ሓንቲ ክላስ ድያ ክትወስድ? ክልተ ክላስ ድያ ክትወስድ? እዚ በዚ ተሰማምዑ። ንዓ ጸዊዕኩም ዴድላይን ሃብዋ። ኣብዚ ወሽጢ ወርሒ እዚ ወይ ስራሕ ጀምሪ፣ ፓርታይም ስራሕ 10 ሰዓት ንሰሙን። መጀመርያ ኣኽላ እዩ። ክላስ ትጀምር፣ ክልተ ክላስ ትውሰድ። ሽዱሽተ ክላስ ኣይኮነን ናይ ግድን ክትወስድ። ክልተ ክላስ ብኡ ትጀምር። ምስ ኣተወቶ ቀስ እንዳበለት ትውስኽሉ። ስራሕ እውን ከምኡ። ግን ናታትኩም ግደ ኣለዎ። ክትጅምር ከም ዘለዋ ዴድላይን ሃብዋ። ድሕረይ እቲ ተውፅኦ ነገር ኩሉ ባጀት ግበሩሉ። ኣብ ወርሒ ክንደይ እዚ ዘለኪ ትብልዋ። ኣብ ምንታይ ተጥፋዮ ናታ ጉዳይ እዩ። ወዲኣቶ መፅያ ናኻ ክትሓተኩም የብላን። ስጋዕታ ትመፅእ ዘላ ወርሒ ክትፅበ ኣለዋ። ባጀት ግበሩላ። ሽዑ ተጠንቂቓ ባዕላ ነብሳ እንዳረኣየት ክተውፅኣ እያ። ናብቲ ተደልዮ ነገር ማለት እዩ። እምበር ስቕ ኢልካ ምብታን ትኽክል ኣይኮነን። ግን ባጀት ናይ ግድን ከድልያ እዩ። ንዓኻ ክርእየካ እንታይ ኢኻ ደኣ ውፅእ ውፅእ እትው ትብል ዘለኻ ሎም መዓልቲ? ኣይትደውለይ ምሽ ክብለን ጸኒሕካ ንዓይ? ክትድውል ኢልካ ዲኻ? እንታይ ኢኻ ኮንካ? መሲዩ ሰዓት እኮ ከይዱ ኣሎ። ድሓር ክገብር ኣለኹ። መሲዎ እሞ ንዓይ ግደፍ ኢልካንስ ኩሉ ሻዕ እኮ ኢኻ ከምኣ ትገብረኒ። እስኺ ትደውሊ፣ እስኺ ትረብሽያ፣ እስኺ ገለ ትብል፣ እስኻ ኸኣ ከይድካ ትርኢ። እንታይ ፍልልይ ኣለዎ? ትድውል ትኸውን ወላ እንድዒ። ኣይደወልኩን። ኣብዚኣ በጺሓስ ከይትምለስ ድያ እንታይ ኮንካ ኢኻ ትወጽእ ትኣቱ? ኮፍ ዘይትብል ስቕ ኢልካ። እንታይ ደኣ ኢኻ ጽቡቕ ከ ኣለኻ? ከምዚ ኣብዚ ኣፍ ልበይሲ ዝኾነ ነገር ስማዓኒ ኣሎ። ወላ እዚ ጸጋማይ ኢደይ እዩ። ተረቢሽካ ኢኻ ትኸውን። ከምኡ እንድዩ፣ እንታይ ርእስና ሓሚምና ኢና ዘለና ኩልና። ኖ፣ ኖ፣ እዚ ፍሉይ እዩ፣ ኖርማል ኣይኮነን። ማለት ከምቲ ናይ ኩሉ መዓልቲ ኣይኮነን፣ እዚ ካሊእ እዩ። እዋ። ያ። እሞ እንድሕር ከምኡ ኮይኑ እሞ እንታይ ሕክምና ንከይድ? ኣነ ደሓን እዩ፣ ኣብኡ ዝበጽሕ ኣይኮነን። ግን ደሓን፣ ኣነ ኮፍ እሞ ሕራይ የዕርፍ እሞ ሽዑ ትሪኦ ከዓ ቀስ ኢልካ። ከመይ ይስምዓካ ኣሎ? ደሓን ዲኻ? ገና ደሓን እዩ፣ ደሓን እዩ። ሕጂ ሓይሽ። ኣንቶይሲ ንፋስ ክወስድ ምስ ጀመርኩስ ደሓን እዩ፣ ሽዑ ጠቒሙኒ እዩ። ግን እቲ ስምዒት ሲ ኣለዎ። ኦኬ። እሞ ክሓተካ እንደ ደልየ ብዛዕባ ዓንተ ወይ በዓል ኣማኑ ዝዛረብዎ ዝነበሩ ዘረባ ሲ? ንደቅና ካብ ወላ ሓንቲ የብሎምን ገለ ኢልና ኣሚንናዮም ስቕ ኢልና ደቂስና ዳሕራይ ጽባሕ ንግሆ ንጠዓስ ሲ ሕጂ ተጠራጢርና እንተሓገዝናዮም እንተኣለናዮም ይሓይሽ ገለ ዝበሉናስ እንታይ ተሰሚዕካ ብዛዕባ እቲ ዘረባ? ማለት ከምኡ ብሉ ነይሮም ምሽ፣ ደቅናሲ ኣበላሽዮምልና፣ ኣዕሩኽቶም ኣበላሽዮሞ፣ መሓዝቶም ገለ ንብል እሞ፣ ግን ደቅና ከይኮኑ ዘበላሽዉ ዘለዉ ሲ፣ ከምኡ ከዓ ክንሓስብ፣ ከምኡ ከዓ ከምዚ ተኽእሎ ከም ዘሎ ክንፈልጥ፣ ክንሓስብ ከም ዘለና። እሞ ምስጋና ጓልናስ ቆልዑ ተበላሹ ካልእ? እንተኾይና ኢልካ ሓሲብካ ዶ? ወይ እንታይ ክህሉ ይኽእል? ብዛዕባ ምስጋናስ እንታይ ክንጠራጠሮ ንኽእል ነገር ኣሎ ኢልካ ትሓስብ? ሓሲብካ ዶ? ከየበላሽዋ እምበር፣ እሳ ክተበላሹ ዶ ሓሲበ ይፈልጥኒ። ክሳብ ሎም ኣነ እውን ሓሲበ ይፈልጥን እንዴ። ግን ንሳቶም ከምኡ ምስ ተዛረቡስ ወላ ሓንቲ ከምኡ ክኸውን ይኽእል ዶ? ገለ ኢልካ ቁሩብ ወላ ሓሰብካን? እንታይ ብዘይካ እታ ሳምራዊት መፂኣ ባሻታ ሓደ እዋን ድሕሪኣ ድማ ማለት እቲ ኩሉ ትገብሮ ነበረት ክፉእ ሲ ገዲፋቶ እያ። ሸዓ እታ ሕማቕ ዝረኣናላ ግዜ። ሕጂ እዚ ትገብሮ ዘላ ዓንተ ወይ ንዛረበሉ ዝነበርናስ ጽቡቕ ድዩ? ግንሲ፣ ካብኡ ሕልፍ ኢሉ ኸዓ ካልእ ነገር ከይህሉ ገለ ኢልካስ ወላ ሓንቲ ሓሰብካን? ኣነ በል ካብዛ ዓንተ ወይ መጺኦም ዝዛረቡና እዛ ርእስቲ እዚኣ፣ እዛ ሓሳብ እዚኣ ካብ ዝነግሩናሲ ፈጺመ እየ ክቐስን ዘይከኣልኩ። ብጣዕሚ እያ በቃ ረቢሻትኒ። ጌና ኣብዚኣ ኮፍ ኢሎም ከለዉ ትሒዘ። ሕጂ ንሳቶም ኪድ ምስ በሉ ከይደ ተቐዳዲመ ዝገበርክዋ ነገር ተላ፣ ከይደ ላዕሊ መደቀሲኣ ከይደ ፈቲሸ እየ መጺ። ሕጂ ዝነግረካ ነገር ብጣዕሚ ከሰንብደካ እንድዩ። ሕጂ ግን ምስ ተጸሊእኒ ክትብሎ ጸናሕካ ገለ ፈሪሐ እየ ክገድፈካ ደልየ ክገድፈካ ከ ኣይከኣልኩን። ንበይነይ ክሕዞ ከ ኣይክእልን እየ። እንታይ ክርኢ? ዝረኣኽዎ ክነግረካ ኣይክእልን እየ። ግን ንዓይ ዕብድ፣ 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 ዕብድ ኣቢልኒ እዩ ውዒሉ። ብጣዕሚ በቃ ጽልል ኣቢልኒ እዩ። እንታይ ክርኢ? ብኽያተይ ወዲኤ ዝገብሮ ጨኒቐኒ ተስፋ ቆሪጸ በቃ ሕጅስ እንታይ ኢና ክንገብር ኢለ ዓቕለይ ጽብብ ኢልኒ እዩ ጸኒሑ። እሞ ንገርኒ እንዶ። ክነግረካ ኣይክእልን እንዴ። ግን ደሓን ከርእየካ እየ። ክትሪኦ ባዕልኻ መታንሲ ንዓናይ ኣብቲ ኣብዚ መደቀሲ ዘሎ? ኣብቲ መደቀሲኣ ከይደ እንዴ ክፍትሾ ጸኒሐ ዝብለካ ዘለኹ። ንዓናይ እሞ ንዓናይ ከርእየካ እየ። ንዓናይ። ፍሬ እንቋዕ ቀልጢፍና ወጻና። ስማ፣ መቲ ኣጓል ኣጽምም ኣቢላትኒ ምስጋናይ። ደኺመ፣ ከምድኡ ደኺመ ኣይፈልጥን እየ። ሰብ ከዓ ፈቱ እየ፣ ግን ኣነ እንተላይ ስቕ ኢላ እያ ትዛረብ፣ ትዛረብ። እን ሓሶት፣ ኩሉ ዝበለቶ ሓሶት። ንዘይትፈልጦ ነገር ከዓ። ካብ ድሕሪ ጂምስ መሓዛይ ከማን ኣይኮነትን። ካበይ መፅያ ኣይፈልጥን። ደሓን ካብ ሕጂ እኒኦ ብዛዕባ ክዛረብ ኣይደለኹን። ዋይ። ሕጂ ናበይ ኢና ንኸይድ ማዕረ? ኦ፣ ሕጂ ራ ሓንቲ ጽብቕቲ ቦታ ቡጊ ባር ትበሃል ኣላ። እዋ፣ ባር። ቀረባ ኢኻ፣ ቀረባ። ኦ፣ ፐርፌክት። በቃ ኣብ መገድና እንድያ ክትጽብቕ ማለት እያ። ብቐዳማይ ከይደ ነይረ፣ ብጣዕሚ ደስ ትብለካ። ኦ፣ ጽቡቕ። ኣብኡ ክንመስ ቀስ ኢልና፣ ንክእል ኢና ኣብኡ። እወ፣ ኦኬ። ቀስ ኢልና ኣብኡ። ፐርፌክት። እን ጽቡቕ ነገራ ኸ ናይታ ቦታ ሰዓት 2 እያ ትዕጾ። ኦ፣ ሶ ፐርፌክት። ክሳብ 1ን ገለንሲ ኣዕሪፍና ስለዚ ኸማን ቀስ ኢልና ኣብኡ ቀስ ኢልና ክንመስ ኣብኡ ንክእል ኢና። ክንዘናጋዕ ኢና። ፐርፌክት። ኣደይ ክንደይ ሻዕ ትድውለለይ ኣላ፣ ግን ዳሕራይ ክድውለለይ እየ። ቁርብተይ ክትቅጽሊ ኢኺ ኣብዚ። ሕራይ። I think ሰለስተ ሴማፎሮ ገለ ኣለኪ፣ ጌና ኢና። ኦኬ፣ ጽቡቕ። እምበይ፣ ዋ፣ ኣነ ተኸይፈ እየ፣ ሎም መዓልቲ ሓንቲ ተዳልየ ምስጋና ይወጽእ። እየ። ኩሉ ግዜ ካብ ገዛ ክወጽእ ከለኹ ቴሌፎነይ ክትመውት ከላ ዳርጋ እየ ዝወጽእ። ኩሉ ግዜ? ዋ፣ ንምንታይ? ኩሉ ግዜ ቻርጀር ኣይወስድን እየ ገለ መለታት። ምኽንያቱ ንምንታይ ምስጋና? ምሸት ምሸት፣ ኦ፣ ምስጋና ቤላ፣ ምስጋና ናበይ ወጽያ፣ ምስጋና ምስ መን ኣላ? ኣይ። ዋ፣ ኣነ ደኺመ እየ። መዓልታዊ ናብ ዝኸድኩ ዋላ ነጊረዮም ክወጽእ ከለኹ በቃ ኣይኣምኑንን እዮም። ሶ ከኣነ ካብ ዝርበሽ ስለምንታይ ቴሌፎነይ ጠፊኤ ናብ ዝኸድክዎ ቦታ ጉዳየይ ገይረ ይምለስ። ምኽንያቱ ካብኦም ክሰምዕ ከለኹ ዋላ ወፂእ ከለኹ እዮም ደጨንቑኒ። ዘየለ ፍርሒ። ከምዚ ክትኣቱ እያ ምስጋና፣ ከምዚ ኣይርዳእን እዩ፣ ከምዚ ኣነ ወላ ሓንቲ ደይፈልጥ ስቕ ኢለ ናብ ሕማቕ ነገር ደኣቱ ገይሮም እዮም ዝወስዱኒ። ካብ ንዕኦም ምርዳእ ኣነ ስቕ ኢልካ ቴሌፎንካ ጠፊኡ ኣብ ዝኸድክዎ ተዘናጊዐ ድየ ወይ መደባተይ ገይረ ምምላስ ይሕሸኒ። ኩሉ ባእሲ ኮይኑ ኣብ ገዛና በቃ ክኣቱ ክወፅእ ባእሲ ጥራሕ ኮይኑ። I'm sorry፣ ምስጋናይ። ኦ፣ ኣብዚኣ እታ ቦታ፣ ኣብዚኣ ሕራይ፣ ንየማን እንኳዕ ተጠወይ። ነገርከኒ። እወ፣ ከይትሓልፊ እያ። ኢኺ ቀረባ እያ ምሽ ኢለኪ? ክኒ። ኣብዚኣ እሺ፣ ትኽ ኢልካ ክትርእያ ኢኻ። ሕራይ። ፊትና እያ ደላ። ኣደይ እንደገና ደዊላትለይ። እንታይ ድያ ኮይና? ደሓን ሕጂ ክድውለላ እየ። ሕራይ በሊ፣ ኣነ ንዓይ ከምኡ ከይገብሩኒ እየ ደጥፍኦ ቴሌፎነይ። ኖ፣ ደሓን እያ። ሓሲባ እንድያ፣ I don't know። ኦይ፣ ቴክስት ገይራትለይ ሓንሳብ ምስጋናይ። ክንኣቱ ኢና ደሓን። ኣደይ። ማማ። ዋ። ምስጋና ምሳኺ ድያ ዘላ ትብለኒ ኣላ። መን፣ ማማኺ? ያ፣ እንታይ ክብላ? እንታይ ደኣ ኮይና ትሓተክላ? I don't know። ሓሲኺ ዲኺ? ኣነ ዋላ ሓንቲ ክወፅእ የለ ይወፅእ። ደሓን እዩ ንገርያ፣ ኣሚን። ምሳይ ኣላ በልያ። እንታይ ፀገም ኣለዎ? ሓንሳብ እንደገና ሰዲዳትለይ ምስጋናይ። እንታይ ኢላ? ኣዴኺ ብጣዕሚ ሓሲባ እያ ዘላ። ማማስ ንኣዴኺ ደዊላትላ? ያ፣ ንኩሎም ከምኡ እያ ትብለኒ ዘላ ኣደይ። ንኩሎም መሓዙትኪ ኣደታቶም ሓቲታ። ኣበይ ከም ዘለኺ ሓቲታ። ኩሉ ግዜ እያ ከምዚ ትገብር። በቃ ኣመሲላ እኮ እያ ሕጂ። ኖ፣ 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 ከምኡ፣ I think ኖ፣ ኖ፣ ፍሬ፣ ኩሉ ግዜ እያ ከምዚ ትገብር። ኩሉ ግዜ ኣይኮነን ሕጂ ምስጋናይ ይነግረኪ ኣለኹ። ሓደ ነገር ኮይኑ ዓይነት ኖ፣ ኖ፣ ስቕ ኢሎም እዮም። ኖ፣ እንደገና ኢመርጀንሲ ኢላ ንኣዴኺ ክትድውልላ ኣለኪ ሕጂ። ኣቲ ፍሬ፣ ክንዘናጋዕ እንዳወፀና ስቕ ኢሎም እዮም። ኖ፣ ንዓይ ኢልኪ ደውልለላ። እሞ ከመይ ገይረ? ቴሌፎነይ ከማን ሞይታ እያ ዘላ። ቻርጀር ኣለኒ። ግዜ ክወስድ እዩ ከማን ነዚ ክመልእ። ደሓን፣ ሓደ ነገር ኮይኑ ኣሎ መስለኒ። ስቕ ኢሎም እዮም፣ ነጊረክ እንድያ፣ ክንዲ ኩሉ ግዜ እዮም ከምዚ ዝገብሩ። ከምዚ ኣይኮነን፣ ከም ኩሉ ግዜ ኣይኮነን። ጽቡቕ ጌርኪ፣ ስቕ ኢልና እንዶ ንኺድ በጃኺ። ዋ፣ ክንደይ ገይረ ክንኣቱ ኢና ደሓን። ሓሪፈ እያ መፅያ ኣለኹ። ኣዛርብያ፣ ድሕራይ ክንኣቱ ኢና ደሓን። ሓደ ነገር ኮይኑ ኣሎ። ኣቲ ነግረኪ ኣለኹ፣ ከምዚ ኩሉ ግዜ እዮም ዝገብሩ። በቃ፣ ንዓይ ኢልኪ ንኣዴኺ ጽቡቕ ጌርኪ ኣዛርብያ። ኖ፣ ነግረኪ እየ፣ ኣይድልን እዩ። ምስጋናይ ኣደይ ከምዚ ኣይትብለንን እያ። ኢመርጀንሲ ከምዚ ዓይነት ጨኒቓታ፣ እሳ ባዕላ ደዊላ ስቕ ኢላ ዘይኮነ ነገር። ኣብዚኣ በፂሕና ከለና። ምስጋና ስቕ ኢልኪ ኣዛርብያ ንኣዴኺ። እንኪ። ተስያ ዳ እንታይ እዋን ተስያ? ተወሊዓ። ዋ። ክንደይ ሻዕ ደዊላትልኪ? ዋ። ራዮ፣ ክንደይ ግዜ? 17 ግዜ። ክንደይ ገይረ ካብ ዘይወፅእ፣ ካብ ሰኑይ ክሳብ ዓርቢ እስኹም ስለ ደይጥዕመኩም። ከምዚያ ትገብር? ኩሉ ግዜ እያ ከምዚ፣ ዋላ ክወፅእ ከለኹ። ግዜ? ሓደ ነገር ኮይና ኣላ። ኣይመስለንን። ደውልላ በጃኺ። በቃ ገዛ ምፅእ ክትብለኒ እያ። ገዛ ምፅእ ክትብለኒ እያ። በቃ ደሓነይ። እንድሕር ከምኡ ኢላትኪ ደሓን። ግን ኣዛርብያ። ራዮ፣ ዋላ እዚ ቴክስት ክንደይ ግዜ? ራዮ፣ ክንዲ ምንታይ? ራዮ፣ እዚ ክንደይ ግዜ ቴክስት ገይራ ትብለኒ? ኢመርጀንሲ እያ ትብለኪ ዘላ። ራዮ፣ ዋላ ቅድሚ ሕጂ ከምኡ ኢላ ትፈልጥ እያ። Please call me፣ ራዮ፣ please call me። ኦኬ፣ ግን ኢመርጀንሲ ኣይበለትን። ስቕ ኢልኪ ደውልላ። ደውልላ ምስጋና፣ ስቕ ኢልኪ። ሕራይ በሊ በቃ፣ ጽቡቕ ጌርኪ ኣዛሪብያ። ንዓኺ ኢለ ደውለላ ኣለኹ። ሄሎ። እወ፣ ደዊልክለይ 10 ግዜ ድውል ዘለኹ። ሆስፒታል ዳ እንታይ ክትገብሩ ትኸዱ ኣለኹም? መን? እንታይ ማለትኪ እዩ? እንታይ ኮይኑ? ዋ፣ እንታይ ማለት እዩ? ኣይትረኽብዮን ኢኺ። እንታይ ኮይኑ እዩ? ዋ፣ እንዴት ነግረኒ እሞ እንታይ ኮይኑ እዩ? ስለምንታይ ክሳብ ዝመጽእ ክጽበ? ጥራይ ንገረኒ፣ ደሓን ድዩ? በቃ ሕጂ ክመጽእ እየ፣ ምስ ፍሬ ክጽዋዕ እየ። በቃ መጻኹ። ባባ ሆስፒታል ኣትዩ ትብለኒ ኣላ። ንኸይድ ኢና። ምሽ ነጊረኪ ሓደ ነገር ኮይኑ ኣሎ። ደሓን፣ ደሓን ክኸውን እዩ በቃ። ደሓን፣ it's okay ምስጋናይ። ኣበይ ድያ ዘላ? ኣይትርክብዮን ኢኹ እኮ እያ ትብለኒ ዘላ። ደሓን፣ ከነርክቦ ኢና። ቀልጥፊ፣ ኣብ መርሰደስ፣ መርሰደስ ኢላምኒ። በቃ። ባባ ደሓን ክኸውን እዩ፣ ንገርኒ ስቕ ኢልኪ፣ ቀስ ጌርኪ ክንኸይድ ኢና። ዋ፣ እቲ ደሓን ኣይከውን እዩ፣ ኣይትርክብዮን ኢኹ እኮ እያ ትብለኒ ዘላ። ኣይትብሊ። እሞ ኸ ክንወጽእ ከለና እኮ ተባኢሰ እየ መጽየ። ደሓነይ። ሕሰብ እየ፣ መወዳእታ ነገር ተዘረብናሉ ሲ ባእሲ ክኸውን እሞ ኸዓ ሃበኒ፣ እዚ ኣይገበርካለይን፣ እዚ ኣይገበርካለይን፣ ሕማቕ ዘረባ እየ ተዛሪበ ወጽየ። ደሓን፣ እቲ መጨረሻ ኣይኸውንን እዩ ደሓን። ቀስ ጌርኪ ኣምጽዮ ምስጋናይ ክኸይድ። ኣይትብከይ ሕጂ። ናብራ ከምዚ እንድዩ። I'm sorry፣ ምስጋናይ። ድሕሪ ሓደ ደቂቕ እንታይ ከም ዝኸውን ኣይንፈልጥን ኢና፣ ግን ስቕ ኢልና ሰብ ንበኣስ። ምስጋና፣ ኣይትብከይ ሕጂ፣ ክንበጽሕ ኢና በቃ። ዋ፣ ኣይሰማዕክያን፣ ኣብቲ ቴሌፎን እኮ እንታይ ኢላትኒ? ኣይተርክብን ኢኺ እኮ ኢላትኒ። ምስኪን። ደሓን፣ ከምኡ ጌርኪ ኣይትሕሰቢ። ዋ፣ ፍሬ ነጊራትኒ እኮ በቃ ኣይተርክብን ኢኺ። I know, I know፣ ከምኡ ኢላትኪ ግን ብእግዚኣብሔር እመኒ በቃ። ጽልየ ዘለኹ እንታይ ከም ዝገብር ጠፊኡኒ። ኩልና ዘይሓሰብናዮ ኮይኑ እንድዩ። በቃ ምስጋናይ ደሓን፣ በቃ። What a wake up call.